اسكك حتىكم سلست لب زلو انسسا سمعكم لا تفلطوا كم اون سمع ودم زلو فطرتك معاس زطراي حساب زخده منقد كذكر كمون نسبات كلل زغل انسسا انت بالكونك تغريمكم دو بلو مزي ادنا زغنا انسسا كلاليكم كذا موداتا انت لا تخاتاتلكم ني بزح مسترنا يتفطروا كتوسجيهم سنه مكتتال إذا انسسا أوكتوباس بحال كوينو حدا كابتو أب بحر زنبرو انسساتات እዩ كم نفلطو ود سب حدا لبي زلو إذا لب دما دمنا كل أكلات تلقخ أقداسي تأكله إذا بعد سلسة لب انسسا ግን كم دق سبات ኣይኮነን ካብ ካልኦት እንስሳታት እውን ፍልይ ዝበለ እዩ ንሱ ሰለስተ ልብን ሰማያዊ ደምን ይዝወነ ክልተ ካብ ዘን ልብታት ደም ናብቲ እስትንፋስ ወስድ ክፋል ይልእኻ እታ ሳልሰይቲ ልብ ድማ ኦክሲጅን ዝሓዘ ደም ናብ ኩሉ ኣካላት ተብፅሕ هل زجرم أفطر أنا زي إنسان ما زحتو زي سماوي دم زبلي سلمنتاي دمك أي حيكونن بتفطره دم كبهالن كله أي حاجة تزبل نايزجن سماوي كينو سلمنتاي زبل حطي من البعض سماوي دم زلوا فترة أي سمعهم من تخن جن أكتوباس بحق سماوي دم الله عبدن مدك سبات زلون أكسجين زي سكم ترى نجار حزين ويدما بحبيتي هيموغلوبين زبال بروتين سلزلوا يو أي حز خوان عب أكتوباس جن እዚ የብሉን እንታይ ዳ ኮፐር ዝበሃል ጥረ ነገር ይዘለዎ እዚ ድማ ደሙ ሰማያዊ ከም ዝኸውን ይገብሮ ምክንያቱ ዘይ ከምቲ ናይ ደቂ ሰባት ሄሞግሎቢን ዝበሃል የብሉን እዚ ፍሉይ ደም ወይ ድማ እዚ ሰማያዊ ደም ከዓ ናቱ ብልጫታት ኣለዎ ኣብ ኣዝዩ ቆራርን ውሕድ ኦክሲጅን ዘለዎ ኩነታት ክነብር ይሕግዞ እዩ እዚ ከይኮነ ኣይተርፍን ደኣ ንልዕሊ 300 ሚልዮን ዓመታት ዓሌቱ ከይፀነተ ክፀንሕ ዘኽኣሎ ኣብ ሓደ ካልኢት ካብ ዓይንኻ ክጠፍእ ዝኽእል ፍጥረት እንተበልኮንከ እስኪ ሕሰብሞ ኣብ ቅድሚ ዓይንኻ ትሪኦ ዝነበርካ ድሕሪ ሓደ ካልኢት ግን ጠፊኡ ሽር ቢሉ ከም ዘይነበረ ክኸውን ኣይገርመካን ዶ ናበይ ከደ ኣይሃደምን ኣይተሓበአን ግን ሕብሩን ቅርፂ ቆርበቱን ቀይሩ ምስቲ ዘለው ከባቢ ሓደ ይኸውን ስለዚ ኢኻ ከዓ ከተለልዮ ዘይትኽእል ኣብ ቆርበቱ ኣሽሓት ዝኾኑ ፍሉያት ህዋሳት ኣለዎ እዞም ህዋሳት ከዓ ብሓደ ካልኢት ሕብሪ ይቕይሩ ካብዚ ሓሊፉ ድማ ቆርበቱ ምስቲ ኣብቲ ከባቢኡ ዘሎ ፈፂሙ ሓደ ከም ዝኸውን ይገብርዎ ኣብቲ ንሱ ዘሎ እምኒ እንተሃልዩ ልክዕ እምኒ ይመስል ሳዕሪ እንተሃልዩን ሳዕሪ ይመስል ሓመድ እንተሃልዩን በቃ እዚ ሓመድ ጥራዩ ክሳብ ትብል ይመሳሰል እዚ ፍሉይ ትዕድልቲ እዚ ብዘይካ ነዚ ኦክቶፓስ ዝበሃል እንስሳ ንማንም ኣይተዋህበን በዚ ምክንያት ከዓ ኣብ ምድሪ ካብ ዝርከቡ ኣዝዮም ዝበለፁ ናይ ምሕባእ ክእለታት ዘለዎም ሓደ እዩ ተባሂሉ ይፍለጥ ሓደ ግዜ ዋላ ኣብ ቅድሚ ዓይንኻ እናረኣኻዮ ክትፈልጦ ኣይትኽእልን ኢኻ እቲ ምንታይ ከምዚ ኣቐዲምና ዝረኣናዮ ናብ ዝተፈላለየ ሕብርን ቅርፅን ክቀያየር ስለ ዝኽእል እዩ ካልእ ፍልይ ዝበለ ክእለት እውን ኣለዎ ንሱ ከዓ ዋላ ብኣዝያ ንእሽቶ ቀዳድ ክሓልፍ ይኽእል ምዃኑ እዩ ምክንያቱ ኦክቶፓስ ዝኾነ ዓፅሚ የብሉን እቲ ዝተረረ ዝበሃል ክፋል ኣካላቱ ጫፍ ናይ ኣፉ ጥራሕ እዩ ስለዚ ኣፉ ክትሓልፍ እንትደኣ ክኢላ ብዘይቅድስ ናይቲ ቀዳድ ዓቐን ክሓልፍ ይኽእል እዩ እዚ ከዓ ካብ ብዙሓት ክሃድንዎ ዝደልዩ ከም ምልጥ ሓጊዝዎ ይበሃል እዚ ክፋል እዚ እሞ ብጣዕሚ እዩ ዘደንቕ ንምዃኑ ኸ እንስሳ ድዩ ክሳብ ምባል ኢኻ ትበፅሕ ምክንያቱ እንስሳታት ግድላት ወይ ድማ ሕቶታት ክፈትሑ ኣይረኣናን ኣይሰማዕናን ሕጂ ግን እንሆ ኦክቶፓስ ግድላት ዝፈትሕ ኣእምሮ ኣለዎ ይበሃል ኣሎ ኦክቶፓስ ካብ ኩሎም ኣዕፅምቲ ዘይብሎም እንስሳታት እቲ ዝበለፀ ብልሓት ዘለዎ ፍጥረት ተባሂሉ ዝፍለጥ እዚ ድማ ብብዙሓት ሳይንሳዊ ምርመራታት ተረጋጊፁ እዩ ሓደ ካብቶም ዝተፈልጡ ፈተናታት ተመራመርቲ ሓደ መግቢ ኣብ ውሽጢ ብርጭቆ ኣቐሚጦም ብጥንቃቐ ዓፅዮሞ ንብዙሓት እንስሳታት እዚ ዘይከኣል ሽግር እዩ ነይሩ ኦክቶፓስ ግን ብኣኢዳው ነቲ መኽደኒ ናይቲ ብርጭቆ ክምርምሮ መርገፂ ናይቲ መሸፈኒ ክርዳእ ከምኡ ድማ ብቐስታ እናዞረ ይፈትሖ እዩ ኣብ መወዳእታ ነቲ ብርጭቆ ከፊቱ መግቡ ይወስድ እዚ ንሓይሊ ጥራሕ ዘይኮነ ንኣእምሮ ንትዕዝብትን ምርዳእን ዝሓትት ተግባር እዩ ዝገልጽ ፈፂሙ እውን ካብ እንስሳታት ዘይትፅበዮ ምዃኑ እዩ ኸ ኣደናቂ ዝገብሮ ኣብ ካልእ ፈተና ኦክቶፓስ ኣብ ሕንፍሽፍሽ ዝበለ መንገዲ ኣእትዮም እቲ መግቢ ከዓ ኣብ መወዳእታ ናይቲ መንገዲ ኣቐሚጦም ነዚ እንስሳ እዚ ይዕዘብዎ ኣብ መጀመርታ ገለ ጌጋታት ይገብር ድሕሪ ሓደ ወይ ክልተ ፈተናታት ግን ነቲ ቁኑዕ መገዲ ይዝክሮ ኣብ ካልእ ግዜ ናብቲ ሽግር ዝበዝሑ መንገዲ እንትደኣ መሊሶሞ ቀጥታ ናብቲ መግቢ ዝመርሕ መንገዲ ይወስድ እዚ ናይ ምምሃርን ናይ ምዝካርን ዘለዎ ዓቕሚ ዘረድእ እዚ ጥራሕ ግን ኣይኮነን ኣብ ገለገለ መርመራታት ኦክቶፓስ ሓደ ንጥፈት ደጋጊሙ ምስ ተምሃረ ብዘይ ሓድሽ ምምሃር ነቲ ስራሕ ይደግሙ ንኣብነት ብርሃን ምስ በርሀ መግቢ ካበይ ከም ዝመፅእ ይዝክር ወይ ድማ ሓደ ሳንዱቕ ከመይ ገይሩ ከም ዝኽፈት ይምሃር እሞ ኣብ ዝቕፅል ግዜ ብቕልጡፍ ይኸፍቶ ካብዚ ዝያዳ ዘደንቕ ድማ ኦክቶፓስ መሳርሒ ይጥቀም ምዃኑ እዩ
ገለ ዓይነት ኦክቶፓስ ቅራፍ ናይ ሰብነት መብዛሕትኡ ኣብ ናይ ተመን ንዝኩሮ ኢና ይእክቡ እሞ ኣብ ኣድላይ ዝኾነሉ ግዜ ድማ ከም መፅለሊ ይጥቀምሉ። እዚ መሳርሒ እዚ ንከምዚ ዝጠቅም ጽባሕ ክጠቕመና ይኽእል ኢሎም ኣኪቦሞ ይጸንሑ። ንስለ ጽባሕ ምሕሳብ ዳርጋ ኣብ መብዛሕትኦም እንስሳታት ልሙድ ኣይኮነን። ሳይንሳውያን ተመራመርቲ ኦክቶፓስ ግድላት ምፍታሕን ምምሃርን ብምዝካርን መሳርሒታት ብምጥቃምን ካብቶም ኣዝዮም ብልሓተኛታት እንስሳታት ሓደ ምዃኑ ይኣምኑ። እቲ ዘሕዝን ህይወቱ ግን እዚ እዩ። ክሳብ ሕጂ ስለ ኦክቶፓስ ብዙሕ ኣደናቂ ነገራት ተማሂርና። 3 ልቢ ዘለዎ ሰማያዊ ደም ዝውንን ብዙሕ ግድላት ይፈትሕ ሕብሩ ብሓደ ካልእት ይቕይር ግን እዚ ኩሉ ዘለዎ ኣደናቂ ፍጥረት ኣዝዩ ሓፂር ዕድመ ዘለዎ። ብዙሓት ዓይነት ኦክቶፓስ ካብ 1 ክሳብ 2 ዓመት ጥራይ ከም ዝነብሩ ስለምንታይ እዚ ዝኣክል ብልሒ ዘለዎ ፍጥረት ክሳብ ክንዲ ሓፂር ህይወት ኣለዎ እንተዳ ኢልኩም መልሱ ኣብ ግዜ ወሊድ እዩ። ኦክቶፓስ ሓደ ግዜ ጥራይ ከም ዝዋለዱ ኦክቶፓስ ኣብ ህይወቶም ሓደ ግዜ ጥራይ ከም ዝወልዱ ድሕሪ ምርባሕ ተባዕታይ ኦክቶፓስ መብዛሕትኡ ግዜ ኣብ ሒደት ሰሙናት ወይ ኣዋርሕ ይመውት። ሰውነቱ በብቁርብ ይደክም፣ ምብላዕ የቋርፅ፣ ኣብ መወዳእታ ድማ ህይወቱ ትሰናበት። ናይ ኣንስተይቲ ኦክቶፓስ ህይወት ከመይ ይመስል ንተዓዘብ። ድሕሪ ምርባሕ ኣደ ኦክቶፓስ ውሕስ ቦታ እያ ትደሊ። ኣብ ውሽጢ ከውሒ ኣብ ንእሽቱ በዓቲ ወይ እውን ኣብ ተሓቢኡ ዘሎ ጉድጓድ እንቋቑሖኣ ትፀፊ። ድሕሪ ዛዕለት እዚኣ ከዓ ህይወታ ብምሉኡ ንደቂ እያ ተወፍዮ። መዓልትን ለይትን ኣብ ጥቓ እንቋቑሖ ክትጸንሕ ግድን እዩ። ፈጺማ ካብኡ ኣይትርሕቕን እያ። እንቋቑሖኣ ህይወት ንክህልዎ ኦክሲጅን ዘለዎ ማይ የድልዮም እዩ። ስለዚ ኣደ ኦክቶፓስ ብሸሞንተ ኣኢዳዋ ቀጻሊ ማይ ናብ እንቋቑሖ ከም ዝበፅሕ ትገብር። ብጥንቃቐ ተፅርዮ ሓመድ፣ ርስሓት፣ ፋንጋስ ወይ ዝኾነ ባክተርያ ከይለግቦም ኣዝያ ትከላኸለሉ። ኣብዚ ግዜ እዚ ሓደ ዓሳ ወይ ካልእ ጸላኢ እንተቐሪቡ ኣዝያ ብሓይሊ ትከላኸለሎም። ህይወታ ኣብ ሓደጋ እናእተወውን ደቂ ኣይትሓድጎምን እያ። በቃ ስለ ደቃን ህይወታ ኣይትበቅቕን እያ። እዚ ኣዝዩ ዘገርም እዩ። ኣደ ኦክቶፓስ እንቋቑሖኣ እናሓለወት ንሰሙናት ወይ ንኣዋርሕ ዳርጋ ይትበልዕን እያ። እቲ ምንታይ መግቢ ንምድላይ እንተደኣ ወፅያ እንቋቑሖኣ ብፅላእቲ ክብልዑ ይኽእሉ እዮም። ስለዚ ጥሜት እናተዓገሰት ኣብ ጥቓ ደቃ ክትፀንሕ ግድን ይኾና። ስለዝኾነ ከዓ በብመዓልቱ ሰብነታ ይደክም፣ ሓይላ ይንኪ፣ ቆርበታ ይልወጥ። እንተኾነ ግን እንቋቑሖኣ ኣይተሓድጎምን እያ። ክሳብ ክንዲ እዚኣ ንስለ ደቃ መስዋእቲ ትኸፍል። ብሓቂ ወለዲ ንስለ ደቆም ዝኸፍልዎ መስዋእቲ ብቓል ዝግለጽ ኣይኮነን። ኣብ ተፈጥሮ ከዓ ካብቶም ዝዓበዩ ናይ ወለዲ መስዋእቲ ሓደ ናይ ኣደ ኦክቶፓስ እዩ። ሓይላ ግዜኣ በቃ ኣብ መወዳእታ ድማ ህይወታ ትስውጥ ምንቲ ደቃ ክነብሩ እምበኣር ኣብ መወዳእታ ካብ ናይ ሎሚ መደብና እንተወሓደ በዞም 3 ልቢ ዘለዎ ሰማያዊ ደም ብልሒ ዝመልኦ ኣእምሮ ብሓደ ካልእት ሕብሪ ናይ ምቕያር ክእለት ግድላት ናይ ምፍታሕ ብልሒ እዚ ኩሉ ኣብ ሓደ ፍጥረት ክርከብ ኣዝዩ ዘደንቕ እሞ ነዚኦም ተማሂርኩም ክትኮኑ ተስፋ ይገብር እምበኣር ነዛ ቪድዮ እንተደኣ ፈቲኹማ ላይክ ግበሩ፣ ሸር ግበሩ። ከምኡውን ካልእ ኣደናቂ ናይ ተፈጥሮ ምስጢራት ንምክትታል ንቻነልና ሳብስክራይብ ምግባር ኣይትረስዑ ኢኹም። ዝቕፅል ብካልእ ትሕዝቶ ክሳብ ንረኸብ ሰላም።